ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 22 ለካቲት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ቀዳማይ ሚኒስትር ኣብይ ኣብጺሑ። ስሉጥነት ኣሰራርሓ ምእካብ ግብሪ ንምርግጋጽ መሰረታዊ ፍታሕ ዘምጽእ ዕዮ ይሰላሰል ኣሎ። ሃማደኤ ገስጋስ ዋዕላታቱ ዝግምግም ርክብ ኣካይዱ። ኣሜሪካ 200 ወታደራት ኣብ ሶርያ ከተጽንሕ ምዃና ኣፍሊጣ። ኤውሮጳ ሕብረትን ማሕበር ሃገራት ዓረብን ኣብ ግብጺ ናይ ፈለማ ዋዕላ ከካይዱ እዮም። ምንቁልቋል ባዮሎጂካዊ ብዙሕነት ቀንዲ ጠንቂ ሕጽረት መግቢ ይኸውን ከም ዘሎ ተባሂሉ። ኣብ ዝርዝራቱ፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ21 ለካቲት መልእኽቲ ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፖብሊክ ኢትዮጵያ ዶክተር ኣብይ ኣሕመድ ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ክልቲኣዊ ዝምድናን ዞባዊ ምዕባለታትን ዘተኮረ እዩ። ከም ኣካል ናይዚ ምብጻሕ፣ ላዕለዋይ ሓባራዊ ኮሚተ ኤርትራን ኢትዮጵያን ንገስጋስን ክልቲኣዊ ዝምድናን ምትሕግጋዝን ዝድህስስ ርክብ ኣካይዱ። ኣብ ምኽፋል ግብሪ ብዛዕባ ዝረአ ዘይስሉጥነት ከፈልቲ ግብሪ ቅሬታኦም ክገልጹ ምጽንሖም ይፍለጥ። ነዚ ዝተገንዘበ ክፍሊ ኣታዊ ውሽጢ ሃገር ኣሰራርሕኡ ንምጽፋፍ ይሰርሕ ከም ዘሎ እዩ ንኤሪ ቲቪ ኣብ ዝሃቦ ሓበሬታ ኣብሪሁ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ኣሚነ ሃይለ ከቕርቦ እዩ። ስሉጥነት ኣሰራርሓ ምእካብ ግብሪ ንምርግጋጽ መሰረታዊ ፍታሕ ዘምጽእን መድረኽ ብመድረኽ ዝትግበርን ዕዮ ይሰላሰል ከም ዘሎ ተገሊጹ። ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ይስሐቅ ኣብ ዘካየዶ ቃለ መጠይቕ፣ ብሰንኪ ጸገማት ስርዓተ መርበብ ኣብ መስርሕ ምኽፋል ግብሪ ምድንጓያትን ዘይስሉጥነትን ብምኽሳቱ፣ ጠንቂ ዘይዕግበት ከፈልቲ ግብሪ ክኸውን ምጽንሑ ብምጥቃስ፣ ነቲ ጸገም ንምእላይ ሓያል ጻዕሪ ይካየድ ከም ዘሎ ኣረዲኡ። እቲ ሲስተም ብሓንሳእ 30፣ 40፣ 50፣ 60፣ 70 ሰብ ጽዕነት ክበዝሖ ከሎ ይዝሕል። እዚ ነዚ ንምእራም ነቲ ሲስተም ምሉእ ንምግባር ንሰርሕ ኣለና ብዝለዓለ። ኣብዚ ቀረባ እዋን ከኣ ዝተመሓየሸ ሲስተም ኣብቲ ከም ነእቱን እዚ ናይ ኮኔክሽን ዝበሃል ጸገም ከኣ ከም ዘይህሉ እውን ክንገብር ኢና። ሕብረተሰብና ኣብ ምኽፋል ግብሪ ኣጥርይዎ ዘሎ ንቕሓት ልዑል ምዃኑ ዝሓበረ ኣቶ ዮሃንስ፣ ጎኒ ጎኒ እዚ ከፈልቲ ግብሪ ኣብ ክንዲ ኣብ መወዳእታ ዓመት ጥራይ፣ ኣብ ሙሉእ ዓመት ተዘርጊሐን ኣብ ዝርከባ ኣዋርሕ ናይ ምኽፋል ተበግሶታት ምስ ዝወስዱ፣ ኣብ ኣሰራርሓ ምእካብ ግብሪ ሓጋዚ ከም ዝኾነ ኣብሪሁ። ዝርግሐ ትካላት ኣከብቲ ግብሪ ንምስፋሕ ድማ፣ ኣብ ኩለን ንኡሳን ዞባታት ኣብያተ ጽሕፈት ኣታዊ ውሽጢ ሃገር ንምኽፋት ናይ 5 ዓመት ውጥን ተሓንጺጹ ይስራሓሉ ከም ዘሎ ኣነጺሩ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ይስሐቅ ኣብ መወዳእታ፣ ከፈልቲ ግብሪ ብመጠን ኣታዊኦም ኣብ ደረጃታት ሀ፣ ለን ሐን ከም ዝምደቡ፣ ኩሉ ኣታዊ ዘለዎ ዜጋ ድማ ግብሪ ክኸፍል ግዴታ ከም ዘለዎ ብምግላጽ፣ ምስ ዝተፈላለያ ኣካላት መንግስትን ትካላትን ብምውህሃድ ይስራሓሉ ከም ዘሎ ገሊጹ። ብመሰረት ኣዋጃት ናይ ግብርን ቀረጽን ናይ ሃገርና፣ ዝኾነ ኣታዊ ዝረክብ ሰብ ግብሪ ይኸፍል እዩ ዝብል። ሕጂ ንበብቲ ዓይነት ንጥፈቱ ድሕር ደኣ ከይድናዮ፣ ናይ ኣካረይቲ ገዛ ድሕር ደኣ ኢልና፣ እቲ ናይ ምክራይ ገዛ ምስ ምምሕዳር ክራይ ኣባይቲ፣ ምስ ዞባ ብሓባር ኮይና ንሰርሖ ስራሕ እዩ። ኩሉ ህዝቢ፣ ኩሉ መንግስታዊ ኣካላት ሓደ ውዕል ክራይ ክግበር ኣለዎ ኢልና ዝሓለፈ ዓመት ብሓባር ዝሰራሕናሉ ብዙሕ፣ ኩሉ ሰብ ዳርጋ ኣብ ውዕል ገይሩ ናይ ምክራይ ናይ ምቁጽጻር ስራሕ ምስ ምምሕዳር ኮይና ነካይዶ እዩ ማለት እዩ። ሕጂ ንናይ ክራይ ብዝምልከት ምስዘን ኣካላት ናይ መንግስቲ ብምውሳእ ንገብሮ ምቁጽጻራት እዩ ማለት እዩ። ናይ ደሞዝ ግብሪ፣ ናይ ማለት እተን ዓይነታት ግብሪ ሲ ናይ ግብሪ ክራይ፣ ግብሪ ናይ ደሞዝ እንተኮይና እቲ ኣስራሓይ ካብቲ ደሞዝ ቆሪጹ ዘምጽኦ ስለ ዝኾነ ምስቲ ኣስራሓይ ብንገብሮ ምርድዳእ ዝኾነ ዝቆጽር ሰራሕተኛ ቆጺሩ ዘስርሕ ሰብ ናይ ደሞዝ ግብሪ ኣጉዲሉ ከም ደምጽእ እዩ። ሕጂ ኣብ ንግዲ ዝተዋፈሩ ሕጂ ክልተ ዓይነት እዮም ማለት እዮም። እቶም ሓደ እቶም ፍቓድ ንግዲ ሃልይዎም ግቡእ ግብሮም እንዳኸዱ፣ እንዳኸፈሉ ዝኸዱ፣ እዚኦም ከኣ ዓመታዊ ምሕዳስ ፍቓድ ንግዲ ኣሎ። ፍቓድ ንግዲ ክሕድስ ተኾይኑ ግብሪ ክኸፍል ኣለዎ። ከፈልቲ ግብሪ ብግዲኦም፣ ግብሪ ብተዘዋዋሪ ካብ ህዝቢ ናብ ህዝቢ ምዃኑ ከም ዝግንዘቡ ብምጥቃስ፣ ኣብ መብዛሕትአን ግብሪ ዘኽፍላ ጨናፍር ዘሎ ምትሕብባር ናይ ሰራሕተኛታት ዝምስገን እኳ እንተኾነ፣ ኣብ ስርዓተ መርበብ ብቐጻሊ ዝኽሰት ጸገማት ግና ግዳይ ምምልላስን ዘይስሉጥነትን ገይርዎ ከም ዘሎ ኣብሪሆም። ኣርባዕተ ቦስታ፣ ሓሙሽተ ቦስታ ከሎ፣ ሓንቲ ንሕዳ ሰራሕተኛ ኮይና፣ ካሸር ኮይና፣ እቶም ሰለስተ ናይ ስራሕ ጉድለት ኣለዎም። ስለዚ ወላ የስርሑ ኣብቲ ቦታኦም ኮፍ ኢሎም ክርከቡ ኣለዎም ገንኮ። ስለዚ ነቲ ተገልጋሊ ከዓ ደስ ይብሎ። እቲ ኣታዊ ምንጪ ናይ ሃገር ኤርትራ ከዓ እዚ እዩ። ገንዘብ ህንኩ እዩ ዝብል ዘሎ ሰብ እምበር ገንዘብ ሃቡን ኣይበለን። ኣብዚ እዋን እዚ ጥሪ፣ ለካቲት፣ መጋቢት፣ ሚያዝያ ጽዑቕ ግብሪ ዝኽፈለሉ ግዜ ስለ ዝኾነ ክውስኽ ምተገበአ። እዚ ህዝቢ ትርእይዎ ዘለኹም 11 ምስ ኮነ እውን ምናልባሽ ሰዓት ኣኺሉ ኢሎም ክመልስዎ እዮም ማለት እዩ። እዚታት ኣሎ። ካልኣይ ነገር፣ ብዝመስለኩም ክፈሉ ክብሉና ጸንሑ፣ ዳሕራይ ከዓ ብውሱን ግብሪ መጹ። ሕጂ መቕጻዕትን ገለመለን እንዳተወሰኸ፣ ቁሩብ እቲ ኩነታት ምርዳእ ስኢንና ኣለና። እቶም ወሃብቲ ርእይቶ ስዒቦም፣ ክሳብቲ መሰረታዊ ፍታሕ ንምምጻእ ዝካየድ ዘሎ ጻዕሪ ዝዛዘም፣ ኣብቲ ጻዕቂ ከፈልቲ ግብሪ ዘጋጥመሉ እዋናት ተደራቢ ዓቕሚ ሰብ ክምደብ፣ ብሰንኪ ዘይስሉጥነት ኣሰራርሓ ብዘጋጥም ምድንጓያት፣ ከፋሊ ግብሪ ግዳይ መቕጻዕቲ ንኸይከውን ድማ ውሕስነት ዝህብ ሰነድ ክህሉ ተማሕጺኖም። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝሓለፈ ዓመት ድሕሪ ዘካየዶም ዋዕላታት ምስ መሻርኽቱ ብምትሕብባር ንዘሰላሰሎም ዕማማትን ገስጋሶምን ዝግምግም ርክብ ብ20 ለካቲት ኣብ ኣስመራ ኣካይዱ። ኣብቲ ሓለፍቲ ማሕበር ኣብ ዞባታት፣ ወከልቲ ሚኒስትርታትን ሃገራውያን ማሕበራትን ዝተረኽቡሉ ገምጋም፣ ኣብ ዝሓለፉ ዓመታት ኣብ ኩለመዳያዊ ጉዳያት ደቂ ኣንስትዮ ዝተመዝገቡ ዓወታት፣ ዝተተግበሩን ዘይተተግበሩን ውጥናት፣ ከምኡውን ተራን ኣበርክቶን ደቂ ኣንስትዮ ኣብ ልምዓታዊ መደባት ብዝርዝር ቀሪቦምን ሰፊሕ ምይይጥ ተኻይዱሎምን። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መዛዘሚ ቃል፣ ኣብ ዝሓለፈ ዓመታት ኣብ ምሕያል ደቂ ኣንስትዮ ዝተሰለጡ ስርሓት ውጽኢታውያን ምንባሮም ድሕሪ ምግላጽ፣ ሕቶ ጓል ኣንስተይቲ ሕቶ መላእ ሕብረተሰብ ከም ምዃኑ መጠን ዝያዳ ጻዕሪ ከም ዘድልዮ ኣዘኻኺራ። ብ14 ለካቲት ኣብ ኢትዮጵያ ባህላዊ ዑደት ንሰላም ከካይዱ ዝቐነዩ ኤርትራውያን ስነ ጥበበኛታት ትማሊ 21 ለካቲት ኣብ ኣዲስ ኣበባ ኣዳራሽ ሚለንየም ዛዛሚ ምርኢት ኣቕሪቦም። ነቲ ያታውን ዘመናውን ሙዚቃ ኤርትራ ዘጠቓልልን ብቴሌቪዥን ብቐጥታ ዝተፈነወን ምርኢት፣ ላዕለዎት ሰብ መዚ ኤርትራን ኢትዮጵያን፣ ኣብ ኢትዮጵያ ዝመደበሮም ዲፕሎማሰኛታት፣ ዕድመ ዝተገብረሎም ተቐማጦ ኣዲስ ኣበባን ብኣካል ተረኺቦም ተዓዚቦሞ። ኣባላት ሃገራዊ ጉጅለ ያታ ማለት ስብሪት፣ ከምኡውን ወናማት ገዳይምን መንእሰያትን ድምጻውያንን ሙዚቀኛታትን ዝርከብዎም ኤርትራውያን ስነ ጥበበኛታት፣ ሰላም ኤርትራን ኢትዮጵያን ንምጽንባል ብ16 ለካቲት ኣብ ከተማ ባህር ዳር፣ ብ17 ለካቲት ኣብ ከተማ ኣዳማ፣ ብ19 ለካቲት ኣብ ከተማ ሃዋሳ ተመሳሳሊ ምርኢት ከም ዘቕረቡ ይፍለጥ። ኣብ ንኡስ ዞባ ሃይኮታ ምምሕዳር ከባቢ ግራሻ ዝጸንሐ ሽግር ስተ ማይ ንምቅላል ዝተጀመረ ዕማም ብልዑል ህዝባዊ ተሳትፎ ይሰላሰል ከም ዘሎ ተሓቢሩ። እቲ ብሰንኪ ሕጽረት ማሽነሪ ተጓቲቱ ዝጸንሐ ፕሮጀክት ኣብ መነባብሮ ነበርቲ ኣሉታዊ ጽልዋ ፈጢሩ ምጽንሑ ዝጠቐሰ ሓላፊ ኣሃዱ ምክትታል ዓድታትን ፕሮጀክትታትን ንኡስ ዞባ ሃይኮታ ኣቶ ፍስሃየ ኣብርሃ፣ ህዝቢ ንዘሕለፎ ጸገም ተገንዚቡ ንምዝዛሙ ብንጥፈት ይዋሳእ ከም ዘሎ ገሊጹ። ተሳተፍቲ ብወገኖም ብሰንኪ ምድንጓይ ናይቲ ፕሮጀክት ንዝነበሮም ጸገማት ብምዝካር፣ ሽግሮም ነባሪ ፍታሕ ንኽረክብ ብተወፋይነት ይሰርሑ ከም ዘለዉ ኣብሪሆም። ፕሮጀክት ጽሩይ ዝስተ ማይ ምምሕዳር ከባቢ ግራሻ ምምዝርጋሕ 5 ኪሎ ሜተር ዝዝርጋሕ መስመራት ማይ፣ 250 ፊስቶ ዝሕዝ ባስካን ኣርባዕተ መዐደሊ ነቑጣን የጠቓልል። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ዓይኒ ነበርቲ ምምሕዳር ከባቢ ቅናፍና ገንዘቦምን ጉልበቶምን ኣወሃሂዶም ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ሩባ ንምጽጋን ኣድማዒ ማእቶታዊ ንጥፈታት ኣሰላሲሎም። ልዕሊ 400 ነበርቲ ካብ 10 ክሳብ 14 ለካቲት ብዘካየድዎ ስራሕ ተነጻፊ ቢንቶ ብምውድዳድ ንተሽከርከርቲ ምቹእ ከም ዝገበሩ ወኪል ኤረና ሓቢሩ። ኣብ ንኡስ ዞባ ኣፍዓበት ኣብ ዝሓለፈ ዓመት ኣብ ህዝብን ተምሃሮን ብዝተኻየደ ጎስጓሳት ተርእዮ ገበናት፣ በደላትን ሓደጋታትን ከም ዝነከየ ኣዛዚ መደበር ፖሊስ ናይቲ ንኡስ ዞባ ሓቢሩ። ካፒቴን ሳልሕ መሓመድ ዓሊ ምስ ነበርቲ ከተማ ኣፍዓበት ኣብ ዝገበሮ ርክብ፣ ተራ ሕብረተሰብ ኣብ ምክልኻል ገበናት፣ በደላትን ሓደጋታትን ቀሊል ከም ዘይኮነ ብምጥቃስ፣ ወለዲ ንደቆም ኣብ ምምእዛንን ምቁጽጻርን ጻዕርታቶም ከሐይሉ ኣዘኻኺሩ ኣሎ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ሰራዊታ ካብ ሶርያ ክትስሕብ ወጢና ዘላ ኣሜሪካ ንጸጥታዊ ተልእኾ ብውሕዱ 200 ወተሃደራት ኣብታ ሃገር ከተትርፍ ምዃና ኣፍሊጣ። እቶም ወተሃደራት ንዝተወሰነ ግዜ ኣብ ሶርያ ክጸንሑ ምዃኖም ምምሕዳር ፕሬዚደንት ዶናልድ ትራምፕ ብ21 ለካቲት ኣብ ዘውጽኦ መግለጺ ሓቢሩ። ሽበራዊ ጉጅለ ዳዕሽ ኣብ ሶርያ ከም እተሳዕረ ዝገልጽ ፕሬዚደንት ትራምፕ፣ ኣብታ ሃገር ተዋፊሮም ዘለዉ 2000 ወተሃደራት ሃገሩ ክወጹ ምዃኖም ኣብ ወርሒ ታሕሳስ 2018 ምሕባሩ ይዝከር። ይኹን እምበር፣ እቲ መግለጺ ኣብ መንጎ ሓያሎ ሰብ መዚ ኣሜሪካ ዘይምርድዳእ ከም ዝፈጠረ ጸብጻባት ይጠቕሱ። ምውጻእ ሰራዊት ኣሜሪካ ንሩስያ፣ ኢራንን ቱርኪን ጥጡሕ ባይታ ክፈጥር ከም ዝኽእል ዝገለጹ ፖለቲከኛታት ኣሜሪካ፣ እቲ ውጥን ክቋረጽ ክጠልቡ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ ብ21 ለካቲት ኣብ ሶርያዊት ኣውራጃ ዲር ኣዙር ብዝተኻየደ ሽበራዊ መጥቃዕቲ ብውሕዱ 24 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ መኪና ነታጒ ብምጽዋር ዝተፈጸመ መጥቃዕቲ ህሱያት ዝርከብዎም ዓሰርታት ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግን ግምታት ኣሎ። ኤውሮጳ ሕብረትን ማሕበር ሃገራት ዓረብን ኣብ ሳልስቲ እዚ ኣብ ግብጺ ናይ ፈለማ ዋዕላ ከካይዱ ምዃኖም ተገሊጹ። ጸጥታዊ፣ ንግዳዊ ከምኡውን ጉዳይ ዘይሕጋዊ ስደት ቀንዲ ኣጀንዳታት ናይቲ ካብ 24 ክሳብ 25 ለካቲት ኣብ ከተማ ሻርም ኣሸኽ ዝካየድ ዋዕላ ምዃኖም ተፈሊጡ። እዚ ልዕሊ 40 መራሕቲ ሃገራትን መንግስታትን ክሳተፍዎ ትጽቢት ተገይሩሉ ዘሎ ዋዕላ፣ ኩለመዳያዊ ዝምድና ኤውሮጳ ሕብረትን ማሕበር ሃገራት ዓረብን ከደንፍዕ ከም ዝኽእል ጸሓፊት ጉዳያት ወጻኢ ናይቲ ሕብረት ፈረደሪካ ሞገሪኒ ገሊጻ። ክልቲኦም ወገናት ዋዕላ ክውድቡ እዚ ናይ ፈለማ ምዃኑ ዘመልከቱ ጸብጻባት፣ ኣብቲ ኣጋጣሚ ቁጠባውን ዲፕሎማስያውን ስምምዓት ክኽተሙ ከም ዝኽእሉ ይእመቱ። እዚ ከምዚ ኢሉ እንከሎ፣ ቀዳመይቲ ሚኒስተር ብሪጣንያ ቴሬዛ ሜይ ኣብቲ ዋዕላ ንመስርሕ ምውጻእ ሃገራ ካብ ኤውሮጳዊ ሕብረት ኣመልኪታ ክትዘራረብ ዕድል ክትረክብ ከም እትኽእል ይግለጽ። ምንቁልቋል ባዮሎጂካዊ ብዙሕነት ቀንዲ ጠንቂ ሕጽረት መግቢ ይኸውን ከም ዘሎ ብዓለማዊ ውድብ መግብን ሕርሻን ዝተኻየደ መጽናዕቲ ኣመልኪቱ። ብመሰረት እቲ መጽናዕቲ፣ ዝዓበየ ክፋል መግቢ ወዲ ሰብ ኣብ ባዮሎጂካዊ ብዙሕነት ከም ዝምርኮስ፣ በዚ ድማ ምንቁልቋል ናይቲ ብዙሕነት ምስ ሕጽረት መግቢ ቀጥታዊ ምትሓዝ ከም ዘለዎ ተገሊጹ። ብከላ ኣከባቢ፣ ክሊማዊ ለውጢ፣ ብዝሒ ህዝብን ግጉይ ኣጠቓቕማ ኣከባብን ቀንዲ ጠንቅታት ናይ ተርእዮ ምዃኖም ኣብቲ ዝተኻየደ መጽናዕቲ ተጠቒሱ ኣሎ። ብዝሒ ህዝቢ ዓለም ኣብ 2050 ብውሕዱ 10 ቢልዮን ክበጽሕ ተኽእሎ ከም ዘሎ፣ ከም ሳዕቤኑ ከኣ ኣብ መንጎ ጠለባት መግብን ብዝሒ ህዝብን ዘይመጣጠን ክስዕብ ከም ዝኽእል እዩ ዝእመት ዘሎ። ክኢላታት ኣከባቢ ሓደጋ ጥሜት ንምውጋድ ምንቁልቋል ባዮሎጂካዊ ብዙሕነት ክግታእ ከም ዘለዎ ኣዘኻኺሮም ኣለዉ። ብሰንኪ ግጉይ ምሕደራ ኣከባቢ፣ ምንጪ መግቢ ወዲ ሰብ ዝኾኑ ዝተፈላለዩ ዓሌታት እንስሳታትን ኣትኽልትን ሓደጋ ምጽናት ኣንጸላልይዎም ከም ዘሎ እቶም ክኢላታት ይሕብሩ። መንግስቲ ዒራቕ ኣብ መሬቱ ቀዋሚ ወተሃደራዊ መዓስከራት ካልኦት ሃገራት ክህሉ ከም ዘየፍቅድ ሓቢሩ። ኣማኻሪ ሃገራዊ ጸጥታ ዒራቕ ፋሌሕ ኣል ፋያድ ብ20 ለካቲት ኣብ ዝሃቦ መግለጺ፣ ህላወ ናይ ግዳም ሓይልታት ጠንቂ ጸጥታዊ ዘይምርግጋእ ምዃኑ ብምሕባር፣ ሃገሩ ብመትከል ከም እትቃወሞ ኣረዲኡ። ይኹን እምበር፣ ኣንጻር ሽበራ ኣብ ዝካየድ ዘሎ ቃልሲ፣ ኣህጉራውያን ኣማኸርትን ዓለምትን ብፍቓድን ኣፍልጦን መንግስቲ ዒራቕ ክኣትዉ ከም ዝኽእሉ ገሊጹ ኣሎ። ቀዳማይ ሚኒስተር ዒራቕ ዓድል ዓብዱል ማህዲ፣ ወተሃደራዊ መዓስከራት ካልኦት ሃገራት ኣብ መሬት ሃገሩ ክድኮን ከም ዘየፍቅድ ብ12 ለካቲት ምሕባሩ ጸብጻባት ይጠቕሱ። ሽበራዊ ጉጅለ ዳዕሽ ኣብ ሃገሩ ኣብ መወዳእታ 2017 ሙሉእ ብሙሉእ ከም እተሳዕረ ዝሓበረ መንግስቲ ዒራቕ፣ ጸጥታ ንምውሓስ ናይ ደገ ምትእትታው ከም ዘይደሊ ኣፍሊጡ እዩ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ሓያሎ ሃገራት ዝረአ ዘሎ ጸጥታዊ ምንቁልቋል ምዃኑ ናይ ቀረባ ተዓዘብቲ ይገልጹ። መስርሕ ምውጻእ ብሪጣንያ ካብ ኤውሮጳዊ ሕብረት ብስምምዕ ክዛዘም ተስፋ ከም ዘይብሉ ፕሬዚደንት ኮሚሽን ኤውሮጳ ጂን ክላውድ ጃንከር ገሊጹ። ሚስተር ጃንከር ነዚ ዝሓበረ ብ20 ለካቲት ምስ ቀዳመይቲ ሚኒስተር ብሪጣንያ ቴሬዛ ሜይ ድሕሪ ዘካየዶ ርክብ እዩ። ኣብ መንጎ ተዛተይቲ ኤውሮጳዊ ሕብረትን ብሪጣንያን ዘሎ ናይ ሓሳብ ፍልልይ ተሪፈን ኣብ ዘለዋ መዓልታት ክጸብብ ከም ዘይክእል ዝኣመተ እቲ ላዕለዋይ በዓል መዚ ኮሚሽን ኤውሮጳ ሳዕቤናቱ ቀሊል ከም ዘይከውን ኣጠንቂቑ። ብሪጣንያ ካብቲ ሕብረት ጠቕሊላ እትወጸሉ ናይ ግዜ ገደብ ኣስታት ሓደ ወርሒ ጥራይ ተሪፉሉ ኣብ ዘሎ እዋን፣ ዛጊት ምስቲ ሕብረት ቁጠባዊ ስምምዓት ከም ዘይከተመት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ቁጽሪ ናይቶም ነቲ ውጥን ብምቅዋም ስልጣኖም ዝገድፉ ሰብ መዚ ብሪጣንያ እናወሰኸ ይመጽእ ከም ዘሎ ተገሊጹ። ብመሰረት እቲ ሓበሬታ፣ ኣብ ዝሓለፈ ቀረባ መዓልታት ጥራይ ብውሕዱ ሸሞንተ ኣባላት ሰልፊ ዕዮን ሰለስተ ኣባላት ዓቃባዊ ሰልፍን ብወለንትኦም ካብ ስልጣን ከም ዝወረዱ ተፈሊጡ። እቲ ስጉምቲ መስርሕ ምውጻእ ኣብ እዋኑ ክዛዘም ምዃኑ ኣብ ልዕሊ ትገልጽ ዘላ ቀዳመይቲ ሚኒስተር ሜይ ጸቕጢ ክፈጥር ከም ዝኽእል ተንተንቲ ይእምቱ። ብሪጣንያ ካብቲ ሕብረት ጠቕሊላ እትወጸሉ ግዜ ዝመጽእ 29 መጋቢት እዩ። መንግስቲ ኤኳዶርን ኣህጉራዊ ማዕከን ገንዘብን 4.2 ቢልዮን ዶላር ዝግመት ናይ ልቓሕ ስምምዕ ተፈራሪሞም። እቲ ኣብዚ ሳልስቲ እዚ ዝተበጽሐ ስምምዕ፣ ሕጽረት ባጀትን ልቓሕን ሃገሩ ንምፍዋስ ዝውዕል ምዃኑ ፕሬዚደንት ለኒን ሞሬኖ ብ20 ለካቲት ሓቢሩ። እዚ ከምዚ ኢሉ እንከሎ፣ ኤኳዶር ቁጠባኣ ንምብርባር ዝውዕል ኣብ ቀረባ እዋን 6 ቢልዮን ዶላር ኣህጉራዊ ልቓሕ ክትረክብ ምዃና ፕሬዚደንት ሞሬኖ ወሲኹ ገሊጹ ኣሎ። ዝዓበየ ክፋል ናይቲ ውሑድ ወለድ ከም ዘለዎ ዝጠቐሶ ልቓሕ ኣብ ምርግጋጽ ማሕበራዊ ፍትሒ ከም ዝውዕል ፕሬዚደንት ለኒን ኣነጺሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሰራዊት ጋንታ ብሽክለታ ኤርትራ ኣብ ዙር ሩዋንዳ 2019 ንምስታፍ ሎሚ ናብ ኪጋሊ ክተምርሕ እያ። ካብ 24 ክሳብ 3 መጋቢት 2019 ኣብ ዝካየድ መበል 11 ውድድር ዙር ሩዋንዳ እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ዓርቢ 22 ለካቲት ናብ ሩዋንዳ ክተምርሕ እያ። ነታ ብኣሰልጣኒ ሙሴ ኣስየል እትእለን ንተቐዳደምቲ መኽሰብ ደበሳይ፣ ያዕቆብ ደበሳይ፣ ሲራክ ተስፎም፣ ሄኖክ ሙሉብርሃንን ቢንያም ግርማይን እትሓቁፍ ጋንታ ንምፍናው ትማሊ ሓሙስ 21 ለካቲት ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ሓለፍቲ ፌደሬሽን ቅድድም ብሽክለታ ኤርትራ ኣብ ዝተረኽብሉ ኣብ ዝተኻየደ ምፍናው ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣባላት ሃገራዊት ጋንታ ኣካይደሞ ብዘለዉ ምድላዋት ኣብቲ ዝጽበዮም ኣህጉራዊ ውድድር ብልዑል ናይ ጋንታ ውህደት ንደረጃ ቅድድም ብሽክለታ ኤርትራ ዝዕቅብ ብሉጽ ውጽኢት ሒዞም ክምለሱ ጻዕርታቶም ከዛይዱ ተላብዩ። ኣሰልጣኒ ሃገራዊት ጋንታ ሙሴ ኣስሄል ብግድኡ፣ ኩሎም ተቐዳደምቲ ኣብ ኣህጉራዊ ውድድራት ምስ ምጽንሖም እኹል ምድላዋት ምክያዶም ብምሕባር፣ ተወዳዳሪ ብቕዓት ብምንጽብራቕ ብሉጽ ውጽኢት ንምምዝጋብ ከም ዝሰርሑ ሓቢሩ። ኣብዚ ሸሞንተ መድረኻት ዝሽፍንን ሎሚ ዓመት ንፈለማ እዋን ብማሕበር ቅድድም ብሽክለታ ዓለም ናይ 2.1 ደረጃ ዝተዋህቦ ኣህጉራዊ ውድድር ዙር ሩዋንዳ ከም ኣስታና፣ ዳይሬክት ኤነርጂን ዳይመንሽን ዳታን ዝኣመሰላ ብደረጃ ዓለም ዝስርዓ ፕሮፌሽናል ክለባትን ሸሞንተ ሃገራውያን ጋንታትን ዝርከበን 17 ጋንታት ክሳተፋ ትጽቢት ይግበረለን። ኣብዚ ሃገራዊ ውድድር ኤርትራዊ ፕሮፌሽናል ተቐዳዳማይ መርሃዊ ቅዱስ ንካዛኺስታናዊት ክለብ ኣስታና ወኪሉ ውድድሩ ከካይድ ምዃኑ ተፈሊጡ ኣሎ። ዙር ሩዋንዳ 2019 ዝመጽእ ሰንበት 24 ለካቲት 111 ኪሎ ሜተር ብዝሽፍን ውድድር ኣብ ከተማ ኪጋሊ ብወግዒ ክፍልም እዩ። መበል 21 ሃገራዊ ውድድር ትራክ ፊልድን ጁኒየር ኣትለታት ካብ ሎሚ 22 ለካቲት ጀሚሩ ንሰለስተ መዓልታት ኣብ ስታድዩም ኣስመራ ክካየድ እዩ። ኣብቲ ኣትለታት ኩለን ዞባታት ዝሳተፉ ዓመታዊ ሃገራዊ ውድድር ዝተፈላለዩ ርሕቀታት ውድድር ትራክ ከምኡውን ውድድር ዳርባ ዓረር፣ ዳርባ ዲስካስ፣ ዳርባ ጭመራ ከምኡውን ናይ መሬትን ልዕለትን ዝላ ሓቒፉ ንሳልስቲ ዝካየድ መደብ ልዑል ተወዳዳርነት ኣትለታት ዞባታት ክንጸባረቐሉ ትጽቢት ይግበር። ዝሓለፈ ዓመት ኣብ ሰነ 2018 ኣብ ዝተኻየደ ተመሳሳሊ ሃገራዊ ውድድር ብሓፈሻዊ ውጽኢት ኣትለታት ዞባ ማእከል ጸብለል ኢሎም ውድድሮም ምዝዛሞም ዝዝከር እዩ። ግጥማት ኩዕሶ እግሪ ሻምፒዮና ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ኣብ ሰዓታት ድሕሪ ቀትሪ ጀሚሩ ብክልተ ጸወታት ቀጺሉ ነይሩ። ፈለማ ግጥመን ዘሰላሰላ ጋንታት ኣኽርያን ደንደንን እየን። ኣብዚ ብሓፈሻ ክረአ እንከሎ ሮቤል ኪዳነ ዝበለጸ ተጻዋታይ ኮይኑ ዝወዓለሉ ጸወታ ኣርባዕተ ሸቶ ተመዝጊቡ። ደንደን ነተን ሰለስተ ዘኽሰባ ሸቶታታ ቅድምን ድሕርን ዕረፍቲ ሰለስተ ካብ ሮቤል ኪዳነ ክትረኽበን እንከላ ነታ ሓንቲ ዝተረፈት ድማ ኣቐዲሙ ፊልሞን ጥዑምዝጊ ብስሙ ኣቑጺሩላ። ኣብ ካልእ ድሒሩ ዝተኻየደ ናይ ሊግ ሃገርና ግጥማት ቀይሕ ባሕርን ፓራዲዞን ተራኺበን። ኣብዚ እዘን ክልተ ጋንታት ዘካየዶ ግጥም ንዕረፍቲ ብ0 ሸቶ ወጺአን። ድሕሪ ዕረፍቲ ጸወታ ብኸምዚ ዝተገልጸ ኣብ ዝቕጽለሉ ዝነበረ ህሞት ኣብ ፍጹም መዋጥር ዝነበረት ቀይሕ ባሕሪ ኣብ መበል 62 ደቂቕ ቅላዕ መቕጻዕቲ ረኺባ። ካብ ምሩጽ ሃብቶም ኣብ ርእሱ ዝመጸቶ ሄኖክ ኣብርሃም ድማ ናብ ሸቶ ብምልዋጡ ቀይሕ ባሕሪ መሪሕነት ሒዛ። ፓራዲዞ ንዝተመዝገበታ ንምሕዋይ ጻዕርታት ካብ ምግባር ኣየዕረፈትን፣ ሸቶ ክትገብር ግን ተጸጊማ እያ። ብመንጽር እዚ ክረአ እንከሎ ካብ ግዜ ናብ ግዜ ርእሰ ምትእምማን ከሕድሩ ዝተራእዩ ቀይሕ ባሕሪ ካልኣይቲ ሸቶ ካብ ዓሊ ሱሌማን ብምድጋም ናይ 2-0 ዓወት ሒዛ ወጺኣ። በዚ ድማ እቲ ግጥም ተዛዚሙ። ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።